መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራን ሜዳ ይኾኑ አማኑኤል። ሰላም ናይ ብርሃን ዩቲዩብ ቻናል ተኸታተልቲ ኣሕዋተይ ከመይ ትቕንዩ ድሓን ዲኹም? ኣነ ሰላም እየ እግዚአብሔር ይመስገን። ከም ሰላም ዘለኽዎ ሰላም ክትኾን ድማ በዓልቲ ሙሉእ ተስፋየ። እሽኒ ነዛ ቻናል ሓደሽቲ ንዝኾንኩም ሰብስክራይብ እናገበርኩም ቤተሰብ ይኩን ኢኹም ቤተሰብ ዝኾንኩም ድማ ህናፀሪትኹም ምትዋእኹምን ኣይፈልየኒ ኣሕዋተይ። እሺ ናሎማንቲ ከዓ ሒዘያ ዝመፀኹ ሓፃር ፅሕፍትን መሃሪትን ዝኾነት ንዓና ትጠቅም ማለት እዩ። ጽሕፍቲ በቦታት ተጻሓፈ ሒዘልኩም ቀሪብ ኣለኹ ማለት ኢና እከብለኩም እየ እስከ መጨረሻ ሓቢርኩም ንተኸታተሉ። ዕላማ ሓዳር በጎቦ መረዳእ የድሊ። ቅዱስ ዮሃንስ አፈወርቂ ካብ ዘምሃሮ መበገሲ ብምግባር ኣቐዲምና ከም ዝተምሃርናዮ እቲ ቀንዲ ዕላማ ሓዳር ጽድቂ መፈጻሚ እዩ። ምኽንያቱ ድማ ካልኦት ዕላማታት ሓዳር ኣብዚ ውሽጢ ዝጠቓለሉ እዮም። ስለዚ ሓደ መንእሰይ ቆልዑ ንምውላድ ብዝብል ዕላማ ጥራይ ናብ ሓዳር ከኣቱ የውልን። ሓደ ካብ ዕላማ ሓዳር ውላድ መውላድ እኳ እንተኾነ ነገር ግን ከይወልድ እውን ይኽእል እዩ። ብገንዘብ ንኽንተሓጋገዝ ኢሉ እውን ክምርዖ የውልን። ወፃኢ ምቕናት ጽቡቕ እኳ እንተኾነ ናይ ሓዳር ቀንዲ ዕላማ ግን ካብዚ ፍልይ ዝበለ እዩ። ከምኡ እውን ቅዱስ ዮሃንስ አፈወርቂ ክርስቲያን እንከለኻ ካብ በዓልቲ ሓዲርካ ገንዘብ ንምርካብን ኢልካ ናብ ሓዳር ካብ ትኣቱ ምድሪ ተኸፊታ እንተትውሕጠካ መሕሸካ ይብል። ስለዚ ገንዘብ ኣይትመነዩ፣ ሃፍቲ ወለዲ እውን ኣይትመልከቱ፣ ናይ ወለዶ ዓልየትን ዕብየትን ኣይትረኣዩ። ምኽንያቱ እዚኣቶም ኩሎም ኣብ ሓዳር እቶም ቀንዲ ነገራት ኣይኮኑን። ምስ በዓልቲ ሓዳርኩም ብቕሳነትን ሓጎስን ምንባርን ክትምነዩ ከለኹም ግን ክትርእይዎ ዝግብአኩም ንጽሃ ነፍስን ርህራሄ ልቦናን ፍርሃ እግዚአብሔርን እዩ። ሓደ ምስ ሓንቲ ምውሳብ ጽቡቕ እዩ ብዝብል ሓሳብ እውን ናብ ሓዳር ክትኣቱ የብልኻን። እዚ ንባዕሉ ጽቡቕ እኳ እንተኾነ ብውሽጡ ካብ ዝሙት ተሓልዩ ጽድቂ ንመፈጻምን እንተዘይኮይኑ ሓደ ንሓንቲ ምውሳን ጥራሕ በይኑ ናይ ሓዳር ቀዳማይ ዕላማ ኣይኮነን። ምኽንያቱ ኣህዛብ እውን ሓንሳብ ጽድቂ ዘይብሎም ሓደ ምስ ሓንቲ ዝወሰኑ ስለ ዘለዉ ዕድመይ ንከይሓልፍ ኢሉ ኮነ ሰባት ተመርዖ ኢሎም ስለ ዘጨነቕዎ ናብ ሓዳር ክኣቱ የብሉን። ምኽንያቱ ሓዳር ንምንታይ ዘይትምርዖ ካብ ዝብል ጭቕጭቕን ንምምላጥ ዝተዋህበ ኣይኮነን። መልክዓ ፈትየየ እየ ኢልካ ምምርዓው እውን ኣይግባእን። ምኽንያቱ ጽባቐ እኳ እንተኾነ ዘይተጸልአ ንሱ ጥራሕ ግን በይኑ ዕላማ ሓዳር ኣይኮነን። በዚ ተደኒቑ ናብ ሓዳር እንተደኣ ኣትዩ ግን እቲ ዝማረኾ ጽባቐ ምስ ለመዶ ድሕሪ 20 ወይ 30 ዓመት ክማርኾ ኣይክእልን እዩ። ቅዱስ ዮሃንስ አፈወርቂ ከም ዝነገረና ዕላማ ሓዳር ጽድቂ ንምፍጻም እዩ። ነዚ ዕላማ ገይሩ ናብ ሓዳር ዝኣቱ ክርስቲያን ውላድ እኳ እንተዘይወለደ ኣይፋትሕን እዩ። ርካቤ እንተዘይገበረ እኳ ኣይፋትሐን። ምናልባት ሓዲኦም እንተ ሰነፉ እኳ ካብ ዝሙት ተሓልዮም ንርእሶም ገዚኦምን ንእግዚአብሔርን ንመጻምድቲ ሓዳሮምን እናመስገኑ ይነብሩ እምበር ኣይፋትሑን እዮም። መውስዎ ዝተዋህበ ናይ መርዓ ሽቶ እዚ እዩ። ጥቕሚ ሓዳር እውን እዚ እዩ። በዚ ሎሚ ግዜ ኣብ መንጎና ሰብኣይን ሰበይትን ዝፈጥሩ ሽግራትን ዝበዝሑ ነዚ ካብ ዘይምግንዛብን ዝመፁ እዮም። መናእሰያት ዕላማ ሓዳር ጽድቂ ምዃኑ እንተትረድእዎ ግን ኣብ መንጎኦም ንዝፈጠሩ ዘይምርድኣት ብቐሊሉ ክፈትሑ ይኽእሉ። መጽደቂኦም ኮይኖም
ብዝተዋሃብዎም ነገራትን ብዙሕ ኣይተመጫቃጨቁን ነይሮም። ሓደ ክቁጣዕን እቲ ሓደ መጻምድቲ ዕላማ ሓዳሮምን ጽድቂ ምዃኑ እንተትርእይዎ ይዕገዝ። ናይቲ ሓደ ጠባይ እንተከፍአ እቲ ሓደ መጻምድቲ ዕላማ ሓዳር እንታይ ምዃኑ እንተተረዲእዎ ንኽፉእ ጠባይ መጻምድቱ ንምቕያርን ይጽዕር እዩ። ንኣብነት ሓደ ክፋል ካብ ሰብነትና ዝኾነት ኢድ እንተሓመመት ካብ ካሊእ ክፋላት ሰብነትና ፍልይ ዝበለ ምክንኻንን ንገብረላ። ናይ ሓዳር መጻምድቲ ድማ ዕላማ ሓዳር ጽድቂ ምፍጻምን ምዃኑ እንተተረዲኡ ነቲ ዝተረድኦ ኣብ ተግባር ንምውዓልን ዝጽዕርን እንተኾይኑ ንበዓልቲ ቤቱ ፍሉይ ምክንኻንን ይገብር እምበር ኣየማርርን። እዚ ግን ከምዚ ዝበልናዮ ዕላማ ሓዳር እንተተረዲእዎ ጥራይ እዩ። ስለዚ ነዚ ዕላማ ገዲፍና መመዘኒና ኣብዚ ምድሪ ብዝተረፉ ነገራትን ክኸውን የብሉን። መጻምድቲ ሓዳር እንደልየሉ ምኽንያት ጽድቂ ንምፍጻምን ክኸውን ኣለዎ። ክንግንዘቦ ዘለና ግን ሓዳር ናብ ቅድስና ዘብጽሕ ምዃኑ ደኣ እምበር ንባዕሉ ጽድቂ ዘይምዃኑ እዩ። ሓዳር ብእምነትን ዝረኸብናዮ ውልድነት ኣጽኒዕና ክንሕዝን እግዚኣብሔር ናብ ምምሳል ከም ዓብይ ዝገብር ካብ ድንግልናዊ ህይወት ቀጺሉ ዘሎ መንገዲ ህይወትን እምበር ባዕሉ ብርእሱ ቅድስና ዝህብ ዘይምዃኑ እዩ። ስለዚ መጻምድቲ ሓዳር ክንመርጽ እንከለና መጻምድትና ናብቲ ንሕና እንደልዮ ሽቶ ዘብጽሐናን ንሱ እውን ምሳና ሓቢሩ ዝበጽሕን ክኸውን ይግብኦ። ፍቓድ እግዚኣብሔር ኣቐዲምና እንተሓቲትና እግዚኣብሔር ጸሎትና ምስ ሰምዐ ዝህበና ናይ ሓዳር መጻምድቲ ምስዚ ቀዳማይ ዕላማና ዝስማዕማዕን እዩ። ፍቓድ እግዚኣብሔር ከይሓተትና ዕላማ ሓዳር ከይተረድአና እናኣትዎ እንተኾይንና ግን መጻምድትና ማዕረ ክንድቲ ዝኣክል መንፈሳዊ እኳ እንተዘይኮነ ኣሸጋሪ እዩ። ዋላ እኳ እንተኾነ ኣሸጋሪ እዩ። እዚ እንታይ ማለት ምዃኑ ቅዱስ ዮሃንስ ኣፈወርቂ ዝነገረና ሓደ ምሳሌ ክንርኢ ንኽእል ኢና። መንፈሳዊ ህይወትን ጥራሒ ርእዮም ዝኣትዉ ሰባትን ስሱዓትን ነጋዶ እዮም ዝመስሉ ይብል። ስሱዓት ነጋዶ ንምርካቦም ካብ መጠን ንላዕሊ ንብረት ስለ ዝጽዕንዎን ንማዕበልን ክጻወሩ ኣይክእሉን። ስለዚ ዘይኽእሉ ድማ ይጥሕሉ። ንዘይኽእልዎ ሸኽሚ ንምሽካም ናብ ሓዳር ዝኣትዉ ሰባት ድማ ከምዚ እዮም። ንዘይኽእልዎ ጠባይን መጻምድቶምን ንምሽካም ይግደዱ። ብስጭቶምን ብጽንዓትን ንምሽካም ኣብ ግዴታ ይኣትዉ። ነዚ ንምሽካም ክብሉ ካብ ዓቕሞምን ንላዕሊ ናብ ዝኾነ ተጋድሎ ይኣትዉ። ተጋድሎ ንባዕሉ ጽቡቕ እኳ እንተኾነ ካብ ዓቕሞም ንላዕሊ ስለ ዝኾኖም ግን የማርሩ። ሓደ ብዙሕ ንጽሊ ብዙሕ ንሰግድ ንጹም ክብል ከሎ እቲ ሓደ ግን ካብ ዓቕሙ ንላዕሊ ስለ ዝኾኖ በዚ ይሰናኸል። ካብዚ እንተ ኸፍአ እውን ናብ ደገ ምርኣይ ክመጽእ ይኽእል እዩ። ዕላማ ሓዳር ሓዲኦም ንሓዲኦም ወደብ ምዃንን እንኽእሎ፣ ብኣንጻሩ ግን ተደፋፊኦም ናብ ማዕበልን ከም ዝኣትዉ ክገብሮም ይኽእል እዩ። ክርስቶስ ንቤተ ክርስቲያን ከም ዘፍቀራ ንኣንስትኹም ኣፍቅሩ ንዝብል ቃል እግዚኣብሔር ንምፍጻም ኣይሽገሩን እዮም። ኣንስቲ እውን ብጎይታን ሰውእተን ንምእዛዝ ኣይሽገራን። ዕላማ ሓዳር ብግቡእ ተረዲእና ኣብ ሓዳርና ክንጸንሕ ልዕሊ እግዚኣብሔር ብጸጊ ይደግፈና። ኣሜን። ስለ ቃል እግዚአብሔር አምላክ ዝኸረስ ተመስገነን ይኹን። ነዝነበረትኒ ላለማዓንቲ መደብ ነዚኣ ትመስል ማለት እዩ። ኣሕዋተይ ሰሚዕና ድማ ብተግባር ክነውዕሎ እግዚአብሔር አምላክ ብጸጊ ይደግፈና። ጽኑዕ ሓዳርን ንኽንምስረት እግዚአብሔር አምላክ ይሓግዘና ኣሕዋተይ ማለት እዩ። ብኻሊእ መደብ እስካልመፀኩም ድማ ሰናይ ቅነ ይኹነና።